سلام ناي ماكي ميديا تخاتلتي كميل لهم أنا دحاني إكسيابير المسكن نسخاتكم أول أبزز لهم والسلام كتخونوا تميتايو ناي ماكي ميديا تخاتلتي نلومي حصر زبلتن أزيا مساتيتن أمنا ممهريتن زبل كوازانتا ناباهم حزيا قريبا لهم قدم نافت زانتا مباليكن أبزي channel حيزنا لكم نقرب سلنا زانتاتات ناب كل سبب بتصح سلازيله نزانتا لايك بمقبر نزانتا جمروا كبلكم يفاتو نافت زانتا خبلكم سنة مكتتال نأسنت أتسمكرا أدمنا هيوتنايو كل نجار أبن أسنت أدمى إن حلو يمقر أبن أسنت أدمى حماق صبوق زبحال نجار إلان أبن أسنت أدمى مكيام زبحال نجار بأسي زبحال نجار فتسم إلان أبوان كل أنت كل نجار صبوغيو أتحمق زبحال نجار ولا أبوان نأسنت مقر كوينيو سر أيكا كابزو زاكن كل نجار أمن أسينت أدميخا كجبرو زجبوهم نجارات عند حردا حليف كايوم مس عبخا نخت جاكم بزوحيخا التزجم كل نجار عبد جزيون تخون صبوغن أمناتهم من يوم مخنياتو خا اتزخون نجار عبد جزيون دحر سيتجيرو دحر نمجبر سلاز رفج عبد جزيو خجبر اللوا ميرون تبحال عدلاك الدخونو استولدت له سدرا كبت عمد خطات زبحالو سدرا بيتيو أبوآ قول عب عدلي عبي سبل كنتو بحاها لا يأمن سلازنبرا نمولاد فتسو يفرح النيرو قول انتا يرليو نخولد انتا يكمال يرليني سبل نجر فتسو يفلطون طرح فتعري فقاد يوزولد فتعري خاء بعلو خعبيو يبلمو عبر رأسي يدراربون قول عمالت أتعوين كبار نهبتو فتعريو فتعري أخبيرو زهبا كان جركن بزيكون بححلا أتححزا انت خفي خالو أزي حد أتيو قول أخذ ولد انتحر وينكا كل نجر مچاچخا كخون اللوا انت اتقول زريو نجر بمتانو خد الزجاج ولو يجبأكا انت زي كوينو جنا كساب نقول زريو نجر تركب كتسأنح يجبأ أبو ميرون جنا ناس نجر يفلتو نيرو بزز تلعلى خاء أبرأس زنبرم صعوق دخنت بقول مليئم تساقمو مبقى أسوا مجمرتا ميرون انت تولد زنبرم دخنت ولا ينبر جنا أبتساقم صودق أين برن نميرون مسولدو دحر خلت عمت كعا قلعا إنه السخو انت خدو عوشت أشدشت عمت سلست قلعو وليدم زنبرم دخنت تعصف غيرمو بسنك زخا اتوم استولدو ህፃናት ኣብ ፀገም ተዋሒጦም ዝግብኦም ተሪፉ ዝበልዕዎ መዓልታዊ ምግቢ እናሐረሞም ፀጊምዎም ይዓብዩ ሜሮን ካብ ኩሎም ኣሕዋታ ፍልይ ዝበለ ባህርያት ነይርዋ ዕድሚኣ ቆልዓ እናሓለወት ኣተሓሳስባኣ ናይ ቆልዓ ይነበረን ክትፃወተሉ ነፃ ኮይና ክትዓብየሉ ዝግብኣ ዕድሚኣ أب حسب توحيدا إنها تجنقت تحلفه نيجز أدخلت إنها تحساسة باون كأ نتمرتا بزحت كروتي تهون نتمرتا شلل النابلت كأ انتاي سريحة نجزايك حق زيلا أبزي حنا تجنقت تمرتا دارقات قرفو ميرون كم أدمي أزي كونتس كاب أدمي أنا العليا أبزي حد تجنق بززت العلقة بزحات سبات ماما النابلو يقلدوا لا زبلوا مخنيات كعا كم النحلوات أدميعة نو قديفو بزعبا جز أسلة تجنقيو مس كوفي لاخت تسعوت جزا سلا زي باللايو مس بمتصوات جيزي أسلة زي تحلفن كاب زرحاقات سلا زخونتن كعا كاب بزوحات زتقللت يا بزوح كام محسابات تلعالة نسا كتسرحو زقبا أسرحتي تحسب بزوح حاسيبا جن كم من معرضي فول الناشطات ستوسنا عتاوي كتأتو حسبت تساقم كبت زحن تلو كم ممحر مليسكا توساقت تساقم مسرح لحد حد سبات تكباريو كابزوم كمزيوم عينت سبات اتحد خاء أبو ميرونيو
ኣቦ ሜሮን ዘለዎ ናይ ድኽነት ፀገም ኣብ ክንዲ ምፍታሕ ናብ ርእሲኡ መስተ ጀሚሩ ነቲ ገዛ ናብ ዝነበሮ ፀገም ደራረበሉ። መቸም ንገዛ ዝኸውን ነገር ከም ኣብነት ንምግቢ ንገዛ ክራይ ዘይርከብ እንዳሃለወ ንመስተ ካበይ ከም ዘምፅኦ ንባዕሉ እውን እዩ ኣመና ዝገርሞ። መብዛሕትኡ ግዜ ግን ብልቃሕ ይሰቲ። ምስ ሓንቲ እንዳመስተ ተዓማሚሉ ኣብ ዘይብሉ ብልቃሕ ይሰቲ እሞ ደሓር ናይ ወርሓዊ ደሞዙ እንትቕበል ዝበዝሕ እቲ ገንዘብ ናፍቲ ልቃሕ ከፊሉ ዝተወሰነ ናይ ኪሎ ሽንኩርቲ ዘይመልኣ ከዓ ንበዓልቱ ገዝኡ ይህባ። ነቲ ገዛ ዝሓዘቶ ኣዶ ሜሮን እያ። ኣብ ደገ ኣፍ ገዝኣ ኮፍ ኢላ ብእትሸጦ ናይ ድንኳን ኣቑሑ ንገዛ ክራይ ክኢላ ንምግቢ እውን ንሳ ትኽእሎ። ሜሮን ነዚ ፀገም ንምፍታሕ እያ ኣብዚሓ ትጭነቕ። እናዘረት ብእትሸጦ ኦቾሎኒ ከዓ ነቶም ቆልዑ ሓደ ነገር እናንጠልጠለት ተኣቱሞ ዝተረፈ ገንዘብ ንወላዲታ ትህባ። ብኸምዚ ዓይነት ህይወት እንዳኸበደት እንትትከይድ ሜሮን እውን ንዕሽተን ዕድሚኣ እናወሰኸት ከደ ፈጣሪ ንሜሮን ብቁልዕነታ እናሃለወት እዩ ልቢ ዓዲልዋ። ኩሉ ግዜ ብዛዕባ ነብሳ ሓሲባ ኣይትፈልጥን። ሓንቲ ክዳን ተኸዲና ንኣሕዋታ ግን ክዳኖም ክትቅይር ትፅዕር። ኣዲኣ ኩሉ ግዜ እያ ብሜሮን ትግረም። ፈጣሪ ባሪኹን ትህብ ከምዚ እዩ ትብል። እቲ ሜሮን ተምፆ ገንዘብ የድልያ ዋላ እኳ እንተኾነ ግና ብቁልዕነታ ናብ ከምኡ ዓይነት ሓሳብን ጭንቀትን ምእታዋ ንዘለዋ ድኽነት ትረግም። ሜሮን ቀስ ብቐስ ንትምህርታ ሸለል እናበለት ካብ ትኸደሉ ዘይትኸደሉ ግዜ ይበዝሕ። እቶም መምሓራን ዝበዝሑ ዘለዋ ናይ ገዝኣ ፀገም ይፈልጡ ስለ ዝነበሩ ንፀገማ እናተረድኡ ብዙሕ ነገር እናተሓባበርዋ ትምህርታ ትቕፅል። ምስቲ ዕድሚኣ እውን ቆልዓ ምዃና እዚ ዝበሃል ፅቡቕ ስራሕ ክትረክብ ኣይከኣለትን። ስራሕ ኣለዎ ናብ ዝተባሃለቶ ኩሉ ኸይዳን ትትሓትት። ዕድሚኣ ሪኦም ኣይቆፅዋን። ዕድመኺ ገና ይኽል እናበሉ ካብቲ ስራሕ ንኽትርሕቕ ይነግርዋ። እንተ ሓደማ ስራሕ ደሊ እንትትብሎም ኣመና ይስሕቅዋ። እዚ ነገር ከዓ ብጣዕሚ የፅሊእዋ። በዚ ዘለቶ ዕድሚኣ ከዓ ስራሕ ከም ዘይትረክብ ሓሰበት። ዕድሚኣ ኸይዱ ጓል 17 ዓመት ምስ ኮነት ምስ ሓንቲ ከምኣ ዝበለት ብድኽነት ዝተጠመቐት ሳምራዊት ምስ እትበሃል ቆልዓ ተፋለጠት። ክልቲአን ዘለወን ናይ ገዝአን ፀገም ንኽፈትሓ ኣብዚሐን እየን ዝጭነቓ። እንታይ ክሰርሓ ከም ዘለወን እንትሓስባ ክሰርሕኦ ዝኽእላ ነገር ይስእና። ዘሎ መማረፅታት እንትሓስባ ምንም ክረኽባ ይከኣላን። ዳሕር ግን ዝኾነ ሰብ ምስ ሓደ ወዲ ኣፋለጠን። እዚ ወዲ እዚ ናብ ስደት ዝወስድ ደላሊ ነይሩ። ንሜሮንን ሳምራዊትን ምስ ረኸበ ከዓ ምስቲ ቆልዑ ምዃነን ቀልጢፉ ኣእመነን እሞ ንኽኸዳ ወሰና። ክልቲአን ዝኸፍልኦ ምንም ዓይነት ገንዘብ ኣይነበረንን። ግና ከዓ ብዕድሚአን ቆልዑ ብምዃነን ንደገ ውፅኡ ገንዘብ ስለ ዘይስእነለን መዓልቲ ነጊሩ ንኽኸዳ ወሰነ። ሜሮን ንወለዳ ከይትዛረብ ወረቐት ደብዳቤ ፅሒፋ ወፂኣ ኸደት። ኣብ 17 ዕድሚኣ ከዓ ናብ ስደት ወሲና ወፀት። እቲ ደላሊ ከም ዝሓሰብኦ ከዓ ሒዝወን ናብ ስዑድ ዓረብ ምስ ኣተወ ንክልቲአን ካብ ክልቲኡ ቤተሰብ ብርክት ዝበለ ገንዘብ እዩ ተቐቢሉለን። ከም ዕድል ሜሮን ዝኣተወቶ ገዛ እቶም ስድራ ምንም ዓይነት ውላድ ኣይነበሮምን። ብኡ ዝተለዓለ ከዓ ንሜሮን ከም ውላዶም ገይሮም እናዕበይዋ ጎና ጎኒ ከዓ እናሰርሐትሎም ትነብር። ከም ሰራሕተኛ ዘይኮነስ ከም ውላድ ኮይና ጽቡቕ ገንዘብ እናተኸፈላ ትሰርሕ። ንወለዳ ኣብ ሓፂር እዋን እያ ቀይራቶም። ኣቦኣ ጓሉ ናብ ስደት ምስ ወፀት ኩሉ ነገር ተሰሚዕዎ ዝነበሮ ናይ መስተወልፊ ገዲፍዎ እዩ ነይሩ። ሜሮን ብእትሰዶ ገንዘብ እውን ከዓ እንዳኣከቡ ብስሞም ገዛ ገዝኡ። እቲ ገዛ ብስማ ክገብርዎ ዋላ እንተደለዩ እንተንሳ ግና ንኦም ኢላ ስለ ዝወፀት መጀመርታ ኩሉ ነገር ንኦም ክትገብረሎም ስለ ዝደለየት ብስሞም ክገብርዎ ነጊራቶም ገዛ ገዝኡ። ብሳላ ጓሎም ህይወቶም ተስተኻኺሉ ከም ሰቦም ማዕረ ጽቡቕ ናብራ ክነብሩ ጀመሩ። ሜሮን ስራሕ እናሓሰበት ካሊእ ነገር ኣይትርኢን። ዕድሚኣ እናዓበየ ዋላ እንትኸደ ብዛዕባ ሓዳር ኮነ ውላድ
ሓሲባ ይትፈልጥን ንወለዳ ገዛ ምስ ገዝአት ብዙሕ ገንዘብ ዓኪባውን ንባዕላውን ከዓ ኣብ ዓዳ ገዛ ገዝአት ብኸምኡ ናይ ለውጢ እዋናት እናሕለፈት እውን ጓል 40 ዓመት ኮይና ኣብዚ ግዜ ሓዳር ንምግባር እንትትሓስብ ኣብቲ ዘለቶ ዓዲ ንሓዳር ዝኾነ ወዲ ከምዘየለ ብምእማን ናብ ዓዳ ክትኸይድ ወሲና ዝዋሕለለቶ ገንዘብ ሒዛ ናብ ዓዳ ኸደት። ድሕሪ ብዙሕ ዓመት እውን ከዓ ምስ ወለዳ ተራኺባ ናፍቆታ ተዋፅአት። ኣሕዋታ ጎቢዞም ትምህርቶም ብፅቡቕ ወዲኦም ስራሕ ጀሚሮም ፀንሕዋ። በዚ ከዓ ሓጎሳ ወሰን ኣይነበሮን። ናፍቲ ዘምፅኣ ዕላማ ኣትያ ንሓዳር ዝኾና ወዲ እንትትደሊ ቀልጢፋ ከም ዝሓሰበቶ ዓይነት ወዲ ክትረክብ ኣይከዓለትን። ዘለዋ ገንዘብ እውን ስለዘይ ዓገበት ተመሊሳ ንካናዳ ፕሮሰስ ወዲኣ ናብ ካናዳ ኸይዳ ምስራሕ ጀመረት። ናፍቲ ዝነበረ ገንዘባ ኣብ ካናዳ እናሰረሐት ብዙሕ ገንዘብ ኣከበት። ምንም ዓይነት ወልፊ ስለዘይነበራ ገንዘባ ብኣግባቡ እያ ትእክብ ነይራ። ናብ ስደት ወፂን ከም ዕድል ብዘይ ፀገም ህይወታ ዘመሓየሸት ጓል ሜሮን ጥራሕ እያ እምበር ስደት ናይ ከርፋሕ ናብራ ኣብነት እዩ። ሜሮን ኣብ ካናዳ እናሰርሐት ዕድሚኣ እናደፍአ ኸደ። ብባሕሪኡ ደቂ ኣንስትዮ ዕድሚአን ግዱብ እዩ። ጓል ኣንስተይቲ ኣብ ዕድሚኣ ኩሉ ነገር እንድሕር ዘይወጊና ዕድሚኣ ይሓልፋ እዩ። እዚ ነገር ከይተረድኣ ሜሮን ጓል 50 ዓመት ኮነት። ናብራ ስደት ይኣኽለኒ ኢላ ከዓ ናብ ዓዳ ተመሊሳ ኣብ ገዝኣ ኣትያ ብፅቡቕ ምንባር ጀመረት። ሓዳር ንምግባር ወሲና እውን ብዙሕ እንተሞከረት ንሓዳር ዝደልያ ወዲ ኣመና ሰዓነት። ንሳ ምስ ዝሓሰበቶም ደቂ ተባዕትዮ ክትቀራረብ እንትትፍትን ዝቐርባ ወዲ ተባዕታይ ሰዓነት። በዚ ዝተለዓለ ከዓ ንመንእሰይ ደቂ ተባዕትዮ ብገንዘባ እናኸፈለት ምስኦም ተሓድር። መልክዕ ኩሉ ግዜ ነባረ ስለ ዘይኮነ ከዓ ዕድሚኣ እናወሰኸን ትኸይድ። ዝነበራ መልክዕ እናሓሰሰ ይኸይድ። ዝነበራ መማረፂ እውን ከዓ ከምቲ ዝጀመረቶ ብገንዘባ ምስ ዝተፈላለዩ ደቂ ተባዕትዮ እንዳሓደረት ስምዒታ ምውጋን እዩ ነይሩ። ኩሉ ግዜ ከዓ ኩሉ ነገር ኣብ ዕድሜኹም ግበርዎ ምስ ሓለፈ ጎዳኢኹም እዩ እንዳበለት ሜሮን ትመክር። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩም መደብ ነዚ ይመስል ነይሩ። ነዚ ዛንታ እንተደኣ ፈቲኹምዎ ኣብ ናይ ኮመንት መፅሐፍ ቦታ ሓሳብ ርእይቶኹም ክትገድፉልና ትኽእል ኢኹም። ነዚ ቻናል ሓደሽቲ እንድሕር ደኣ ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበፅሕ ግበርዎ። ላይክ፣ ሼር፣ ሳብስክራይብ እንዳገበርኩም ብቐፃሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝፀናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።